بسم ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስክላትኩም ይኹን። ህዝበ ክርስቲያን ከመይ ኣለኹም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔ ዓለም ክርስቶስ ልዑል እግዚአብሔር አምላኽና ክሳብ ዛ ሰዓት እዚኣ ብጸጋን ብጥዕናን ስለ ዝዓቀበና ክብርን ምስጋናን ኣምልኮን ውዳሴን ዘለዓለም ንዑኡ ይኹኖ። ከምኡውን ንታደርህተ ህሊና ወላዲተ አምላኽ ዝኾነት ቅድስተ ቅዱሳን ድንግል ማርያም ጽዮን መጸጊዒትና ክብርን ምስጋናን ውዳሴን ይብጽሐያ። ከምኡውን ንኹሎም ቅዱሳን ከከም መዓርጎም እግዚአብሔር አምላኽና ብዝሃቦም ጸጋን ቃል ኪዳንን ክብርን ምስጋናን ውዳሴን ንዘለዓለም ንዑኦም ይኹን አሜን። ስንክሳር ዘወርሃ ጳጉሜን 5 ዝተባረኸን ዝተቐደሰን መዓልቲ ይግበረልና። ብሰላም ድማ ናብ ሓድሽ ዓመት የብጽሐና። ብሩኽ ኣውደ ዓመት። ስንክሳር ዘወርሃ ጳጉሜን 5 ስንክሳር ዝሰምዕ ዘንብብ ፍቕሪ ጐይታ ኣብ ልቡ ይዕንብብ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እንኳዕ ናብ ዓመታዊ በዓል ሰማዕትነቱ ናይ ነቢ አሞጽን ዕረፍቶም ናይ ኣባ በርሱማን ብሰላም ኣብጽሐና። ነቢ አሞጽ ማለት እግዚአብሔር ብባሕሪኡ ጽኑዕ እዩ፣ ከምኡ ከዓ እግዚአብሔር የጽንዕ ማለት እዩ። ፍቱው ሰብ ተባሂሉ እውን ይትርጎም እዩ። ዝነበረሉ 800 ዓመት ቅድሚ ልደተ ጐይታናን ኣምላኽናን መድኃኒናን ኢየሱስ ክርስቶስ ክኸውን ከሎ ኣቦኡ ቴና ኣዲኡ ድማ ሜስታ ይበሃሉ። ትውልዲ ሓረጉ ድማ ካብ ነገደ ስምዖን እዩ። ብትውፊት እዚ ቅዱስ ነቢ ናይ ነቢ ኢሳያስ ኣቦ እዩ ዝብሉ ክህሉ ከለዉ ክልተ ዝተፈላለዩ አሞጽ ከም ዘለው ድማ ሊቃውንቲ ይናገሩ። ነቢ አሞጽ ኣብቲ 9 ምዕራፋት ዘለዎ መጽሓፍ ትንቢቱ ብዛዕባ ንረድሕነት ብዙሕ ትንቢታት ተናጊሩ እዩ። ብዛዕባ ሃገርና ምድራ ቃዚት ኢትዮጵያ ድማ ከምዚ ኢሉ እዩ። ኦ ደቂ እስራኤል ንስኹም ንዓይ ከም ደቂ ኢትዮጵያ ኣይኮንኩምን ይብል እግዚአብሔር። ቅዱስ ነቢ አሞጽ ንወገናቱ ኣትሪሩ ይግስጾም ስለ ዝነበረ ከዓ ተቖጢዖም ኣብ ከምዛ ዕለት ቀተልዎ። በረኸቱ ይሕደረና። ዓብዪ አባ በርሱማ። እዚ ዓብዪ ገዳማዊ ሰብ ቅዱስ አባ በርሱማ ካብ ናይ ዳሕራዝ ዘመን ጻድቃን ሓደ ክኸውን ከሎ ተወሊዱ ዝዓበየሉ ኣብ ውሽጢ ግብፂ፣ ምስር፣ ካይሮ እዩ። ዘመኑ ከዓ 14 ክፍለ ዘመን እዩ። ናይ ዝዓብዪ ኣቦ ስድራ ቤተ ክርስቲያን ነበሩ እሞ ብሃይማኖትን ብስነ ምግባርን ቀጥ ኣቢሎም ኣዕበይዎ። ቅዱሳት መጻሕፍቲ ከም ዝመሃር ድማ ገበርዎ። እንተኾነ መንእሰይ ኣብ ዝኾነሉ ጊዜ ኣብ ሓንቲ ሰሙን ክልቲኦም ተኸታቲሎም በብመዓልቶም ዓረፉ እሞ እቶም ኣዝማዱ ግን ስለ ውርሻ ክዛረብዎ ጀመሩ። እንሆ ከዓ ሓደ ምንቀኛ ጉልቡት እኮ ቀረባ ዘመድ ነበሮ እሞ ንኹሉ ንብረቱ መንዚዑ ወሰዶ። ቅዱስ በርሱማ ከዓ ብልቡ ሓሰበ እሞ ነዚ ጽባሕ ዝጠፍእ ገንዘብ እሞ እንታይ ንቤት ፍርዲ ክኸደሉ በለ። ቀጺሉ ድማ ነዚ ዓለም ገዲፉ ክምንን ወሰነ እሞ ካብ ቤቱ እንዳዘመረ ናብ በረኻ ገጹ ነቐለ። ምንቲ ይበቅዖ ለሰብእ ለእመ ኩሎ ዓለመ ረብሃ ወነፍሶ ሃጉለ። ሰብ ኩሉ ዓለም ረቢሑ ንነፍሱ ባዶ እንተኣትረፈ እንታይ ይጠቕሞ? ማቴዎስ 16:26 እንዳበለ ድማ ጉዕዝኡ ቀጸለ። ልብሱ ኣብ መንገዲ ንዝልምኑ ሂቡ ከዓ ዕራቑ ጥራሕ ዝባኑ ኣብ ውሽጢ 5 ኩርባታት ተቐመጠ። ኣብዚ ከዓ ሃሩር መዓልትን ቁሪ ለይትን እናገረፍዎ ንብዙሕ ዓመታት ነበረ። ንሱ ግን ነዚ ኩሉ መከራ እናወረዶ ኣዝዩ ሕጉስ ነበረ። ዘወትር ድማ ናይ ቅዱስ ዳዊት መዝሙር ብዘይ ምቁራጽ ይዝምር ነበረ። ገድላት ቅዱሳን እንዳኣንበበ ድማ መንፈሳዊ ቅንኢ ይቀንእ እሞ ነታ ዘንበባ ነገር ከዓ ብግብሪ ይፍጽማ ነበረ። ኣባ በርሱማ ብዛዕባ ዕራቕነቱ ንከየማርር ንነፍሱ ኦ በርሱማ ኣብ ቅድሚ ሓቀኛ ዳኛ ዕራቕካ ምቋምካ
ኣይተርፈካን እዩ እሞ ነዛ ናይ ሕጂ ጊዜያዊት ዕርቃን ተዓገሳ እናበለ ይግስጻ ነበረ። ንጸሎት እንተቆይሙ ከምኡ ብደው ቀንዩ ድሕሪ ብዙሕ መዓልታት እዩ ኮፍ ዝብል። ብዘይካ ዕለተ ሰንበት ከዓ ምግቢ ዝበሃል ኣይበልዕን ነበረ። ምግቡ ከዓ ዝሸተተ እንጀራን ተኸፊቱ ዝሓደረ ማይን ነበረ። ብኸምዚ ዝበለ ተጋድሎ እናሃለወ ግን ውዳሴ ከንቱ ስለ ዝበዝሖ ተሓቢኡ ናብ ምስር ከይዱ ኣብ ውሽጢ ናይ ቅዱስ መርቆሬዎስ ቤተ ክርስቲያን ሓደረ። ኣብዚ ከዓ ከም ዝለመዶ ብተጋድሎ ጸኒዑ 30 ዓመታት ተጋደለ። ኣብቲ ቦታ ድማ ኣብ ጉድጓድ ዒላ ማይ ነበረ እሞ ለይቲ ለይቲ ኣብኡ ጠሊቑ ሰጢሙ ይጽሊ ነበረ። ከም ስሕለት ዝቆራርጽ ቁሪ ከዓ ይዕገስ ነበረ። ኣብቲ ኣከባቢ ከዓ ብዙሓት ሰብን እንስሳን ዘህለቐ ሓደ ገበል ነበረ እሞ በቲ ከባቢ ዝሓልፍ ሰብ ተሳእነ። ዓብይ ኣባ በርሶማ ግን ናብቲ ገበል መሽጎራጉር ከይዱ ኦ ጎይታይ ብስምካ ንዝኣምኑ ዝሃብካዮ ስልጣን ኣይትኽልኣኒ ማቴዎስ 16:18 እናበለ ጸለየ። ኣብ ልዕሊ ኣንበሳን ተመንን ክትጸዓን ኢኻ መዝሙረ ዳዊት 9:13 ዝብል መዝሙር እውን ዘመረ። ብድሕሪ እዚ ነቲ ገበል ንዓውፃእ ኢሉ ኣዘዞ እሞ ብቕጽበት ድማ ወፂኡ ሰገደሉ። ናይዚ ጻድቕ ኣቦ ኣገልጋሊኡ ድማ ኮነ። ናይቲ ከባቢ ህዝቢ ድማ ኣዝዩ ደስ በሎም። እዚ ገበል ከዓ ንብዙሕ ግዜ ኣገልገሎም። ኣብ ስእሉ ንርእዮ ዘለና ንሱ እዩ። እንሆ ከዓ ዓብይ ኣባ በርሶማ ዝዓረፈሉ ዕለት ምስ በጽሐ ንደቂ መዝሙሩ ክሳብ ፍጻሜ ዓለም ዝኸውን ናይ ብርቱዕ እግዚኣብሔር ወዱ ኢሉ ንዝጸውዓኒ ብረድኤት ፈጢነ ክመጽእ እየ ብምባል መልሓሱ ብኻራ ቆሪጹ ብምድርባይ መዝሙር ዘመረ። እግዚአብሔር ያበርህ ሊተ እግዚአብሔር ከብርሃለይ እዩ ከድሕነኒ እውን እዩ እንታይ ኣሎ ዘፍርሐኒ መዝሙረ ዳዊት 26:1 በለ። ኣስተውዕሉ ሰብ መልሓስ እንተዘይብሉ ክናገር ክዝምር ኣይክእልን እዩ። ቅዱሳን ግን ምስ በቕዑ መንፈሳዊ ልሳን ይውሃቦም እዩ። ብድሕሪ እዚ ከዓ ብትእምርተ መስቀል ኣማዕቲቡ ብሰላም ዓረፈ። ሊቀ ጳጳስ ኣባ ዮሐንስ ደሜርካ ኩሎም ሊቃነ ጳጳሳትን ሽማምንትን ከዓ ገኒዞም ብምቕባር ካብ በረከቱ ተሳተፉ። ገድሉ ከም ዝገልጾ ኣባ በርሶማ ኣብ ሙሉእ ዘመኑ ኣብ ምንጻፍ ደቂሱ ኣይፈልጥን እዩ። ማእከለ ስጋሁ ወምድር ይገብረ መንጸፈ ከም ዝብል ዝዓረፈሉ ከዓ ኣብ 1340 ዓመተ ምህረት እዩ። ናይ ነቢይ አሞጽን ኣባ በርሶማን በረኸት ረድኤቶም ይሕደረና ብቓል ኪዳንም ድማ ይዓቅቡና ኣሜን። ጳጉሜን 5 ዝዝከሩ ዓመታዊ ናይ ቅዱሳን በዓላት ቅዱስ ነቢይ አሞጽ፣ ዓብይ ኣባ በርሶማ፣ ቅዱስ ያዕቆብ ዘምስር፣ ኣባ መግደር። እግዚአብሔር ብጸሎቶም ይምሓረና። ወርሓዊ በዓላት ግን የለን። ካልኣይ ጢሞቴዎስ 4 ሰናይ ገድሊ ተጋዲለ እቲ ጉያ ወዲአ ነታ እምነት ሓልየ ደጊምሲ ጎይታይ ንሱ እቲ ጻድቕ ፈራዲ በታ መዓልቲ እቲኣ ዝህበኒ ኣኽሊል ጽድቂ ተነቢሩለይ ኣሎ። እዚ ግና ነቶም ምግሃዱ ዘይፍቅሩ ኩላቶም ድማ እዩ እምበር ንዓይ ጥራይ ኣይኮነን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። ዝወደቐ ዝነጠበ ብኣፈ ቅዱሳን ትጉሃን መላእክት ይተኣረመለይ። ስንክሳር ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ።